كبرات هاتلتي تي في الرعدال كمالكم كانيهم حجيغات خالا ايكفال مس قديم تقاداليت حفتنا خديجة محمد طه ابو ادومبر نصا محبر الديمقراطياوي لوطي زوبا اوروبا حتونا يدق انستيون حتونا يتعاوموا ودباتن كمون بزعبا هاغراوي بايتو الديمقراطياوي لوطي قال حتوتات علينا مساء ابز استوديو امصينا لنا مالتيو بشمين بشمكم مجمرتا انكو عدحان مصاكي بلكي خديجه من يدق انستيو قال انت قرب بوخن جمبر ترى خوينا نصا محبر اوروبا زوبا اوروبا يزبل من يخنس انت نصا محبر اوروبا دق انستيو كم ليله أقدم أبيله خبر سلامتاي زعبكم زناشكم تخطاتلتي الرتيب عدل دحريو أصعب أبيله زي عدم زجبركم لي خبري هابكم نابلكو نوزي ناي نص محبر دق انستيون سلامن ديمقراسن زوبا أوروبا ناي 3 عامات زجمره مالتيو سالساي غوبايو اب ستوكولم زحلفه شومنت مغابيت ناي دق انستيو بعل عبي دمعن اكايدنا مالتيو نصا خنبل كلنا نصا كاب كله هايمانوتاوي عاديتاوي قبيلاوي كاب كله نصا خوينو نخلو زاكبه دق انستيو يو مالتيو نصا خبال كله نمتاي تانصا تبل اب تمكروناي ايرتراويان بزح كله نصا يزبل ግን ዳሕራይ ይፈትሽካ ተሪኢኻዮ ገለ ናይ ሓደ ውድብ ዕብላለት ረኽበሉ ወይ ከዓ ናይ ሓደ ሃይማኖት ወይ ከዓ ናይ ሓደ ብሄር ወይ ከዓ ኮሙታትዩ ኮሚና ለቢና ንሕና ኤርትራውያን ሕጂ ታነጻ ትብል ተጸጋዕነት ናይ ውድብ ከለዋዶ ወይ ከዓ ገለ ሲምፓቲ ንሓደ ውድብ ወይ ዕብላለ ናይ ሓደ ውድብ ኣለዎ ዶቲ ማሕበርኩም እዛ ማሕበርና ነጻ ማሕበር ደቂ ኣንስትዮ ዞባ ኣውሮፓ ንባይቶ ትድግፍ ማሕበር እያ ውድባት ግን بحد መልክዕ ትሪዮ ካብ ውድባት ነጻ ኮይና ውድባት ዘለዋ ተቃለስቲ ሓርበኛታት ተገዳይም ተጋደልቲ ግን ነዚ ማሕበር እዚ ቆውምኩም ዘሎ ኣለዋን ፍቲ ኣባላታ ማለት እዩ ኣባላት ወላ ካብቲ ናይ ዞባ መሪሕነት ዊን ግን ካብቲ ኩሉ ውድባዊ ይኹን ጸጊዕነት ወላ ካልእ እስታይ ነጻ ኮይና ግን ንባይቶ ትድግፍ afti ስታድ ጋርናታ وشتاو حقي أسفيرنا يا وينا نبايتو تدقف محبريا اوكي حراي حجي صبق ليلان دي مسعى مزا محبر زيا نبايتو تدقف انت اخوينا حطونا يبايتو او خلنا احنا العلن لينا ان الصغير خابت المجا بعد خديجه خابت نويح غير كنا زبايتو زي بول كسبون ولا قد مزي محبر عبد بر مخانكي دغافيتون نوعو بتمويل يخون بمورال يخون بزخون الجواب كارسي يخون حساب حجي تطويل كل اللي خنا زبايتوزي زبايتوزي بحق خديجه كم تتصبخيو كم تتقالس كله يودي زوله ويس لمنتاي يلن زبل بزح دمصታት تسمعالو نمي زبايتو يلن كم تتسرحالو ولا حنتي اي جبرن سلازي انتي ريتو خبزي اوكي اقدم ابيله خلالي نفسي مالتي ناب ناي بايتو اب ناي چنفر ناي سررع حلافيت اللخو افتي ناي بايتو ناي ستوكولم مالتي چنفر ستوكولم ناي سررع ستاي كويني كابتي مجمريا ناي اواسا جمرلو تحيزو سكاليت لومي تطويلنا نتي ناي هاغراوي ارتراوي بايتو نلوتي حبرتسبنا ارترا سلطان مركب زبل عبي مستقل شجرات زحلفني اواسا صقمات حليفو حجون كمو اب شجر صقمات زلو ግን ንለውጢ ክበሃል ከሎ ሃገራዊ ሓይሊ ሒዙ እቲ ሃገራዊ ሓይሊ ድማ እቲ ጽላል ዘሎ ውድባትን ማሕበራትን ሲቪካውያን ኩሉ በሓባር ኮይኑ ጠርኒፉ ከም ሃገራዊ ሓይሊ ንስልጣን ህዝቢ ምርካብ ስለ ዝኾነ ንለውጢ ዝኣምነሉ ባይቶ ሓደ ዓቢ ናይ መስርሕ ቃልሲ መሰጋገሪ ስልጣን ግን انا انت حتى مسلكي نسخي كهاتلك له حجي انا كم بتي في سرح نويح عمتات بدقف يكون طرح ابز بايتو يكونون ولا نتهم سمر نخال ابزغونه بوتال خنصي انت عينت حيلي ويكا
خستاي زلك حساب حجي مز تسفاتات حزب قريص تسفا قريص زلو ببايتو يكون ولا بدرجه هاجرون يكون حزب مرالو بتعمدي تحتي زلو حجي اذا بايتو يكون حساب حجي سرحالو بزح ነገር የለን كم تكال አለው كم مريحነት አለው كم ስራሕ ግን ولا حنت زغبرو ነገር የለን እዚ ሚዛን ናይቲ ህዝቢ ዝበዝሕ ዝብሎ ዘሎ ህዝቢ ሕጅናቱ ናይ ህዝቢ ኮይነ ኣነ ሕቶ ዘልዕል ዘለኹ እስኽ እንታይ ተስፋ خبز ባይቶ እዚ ከምጓን ሰይቲ ተስፋ ባይቶ እዚ ንሃገራዊ ኤርትራዊ ባይቶ ንለውጢ እቲ ናይ ነዊሕ ዕድመ 14 ዓመት ቃልሲታት ዝተገበረሉ ቀሊል ቃልሲ ይኮነን ማለት ሲ ህይወት ተፈዲዎ እዩ መስዋዕትነት ክንደይ ገዳይም ጀጋኑ ዝሓለፉሉ በቃልሲታት እዩ ና ባይቶ ክብጻሕ ተኻኢሉ ሃገራዊ ሓይሊ ናብ ጽላል ይኹነና ዝበሃል ድሕሪት ናይ ነዊሕ ጉዕዞ ቃልሲ ድሕሪ ሕድሕዱ ፋሕፋሕ ምባል ድሕሪ እውን ተጠራኒፍካ ኣብ ሓደ ናይ ተቃውሞ ደንበ ኣቆይምካ ብሓባር ተቃሊስካ ድማ ነቲ ህዝቢ ስልጣኑ ናብ ግዝያዊ ስልጣን ንህዝቢ ክንክርክብ ማለት እዩ ከምቲ ዝበልካዮ ኣስዒበ እዚ ከም ህዝቢ ኣነ ኮይነ ተስፋ ቆረጽ ዘይብልና ምስቲ ኩሉ ሽግራቱ ናይ ባይቶ ጠጠው ኢልና ስጋዕ ለይቲ ምክንያቱ እሱ ኣብ ደንበ ተቃውሞና ዓብይ ሽግር ፀገም ኣሎ እዩ እቲ ህግደፋዊ ኩነታት ይኹን ከምኡ እውን ካብ ውሽጡ እቲ ሽግራት ፀገማቱ ክእለይ ዘይክእል ገሊኡ ድማ እንዳተኣለ ይኸይዱ ተስፋ ከይቆረፀት ህዝቢ ብሓባር ኮይኑ ኦርጋናይዝ ዘይኩን ነገር ዓወት ስለ ዘየለ ናይ ግድን ይኸውን ኦርጋናይዝ ኮይኑ ናብቲ ክብጻሕ ዘለዎ መትከላዊ ጣሜቱ ስልጣን ህዝቢ ገይሩ ሓላፍነታዊ ደረጃ ክሰርሕ ንህዝቢ ድማ ጎስጊሱ ኣብ ናይ እቲ ተቃውሞ ሕጂ ኦርጋናይዝ ምዃንን ፋሕፋሕ ምባልን ዝብል እዩ እቲ ሕጂ ኣብ ክልተ ዘሎ ህግደፍ ዓብይ ዝዓለመ ኣብ ተቃውሞ ደንበ ኣትዩ ፋሕ ከብል ብዙሕ ቃልስታት ተኻይድ እዩ ስጋዕ ሕጂ እውን ይካየዳሉ ኣነ ከም ተቃላሲት ተስፋ ዘይቆርጸሉ ምክንያት ኮይኑ ኣብቲ መትከል ህግደፍ ዲኻ ሓላፍነት ተሰክም ዘለኻ ከም ሲያስና ኣሜሪካ ንጎራብቲ ናይ ወፃእ ኢድ ኣለዎ ዝብል ኩሉ እቲ ፍሽለት ሃገር ኣብ ኤርትራ ዝገብሮ ዘሎ ኩሉ ናቱ ይኮነን ናይ ካልእ እዩ ሕጂ ኸ ናትና ተቃውሞ ኸ እንታይ እዮም ዝብሉ ህግደፍ ስለ ዘሎ እዩ ዝብል ግን ንሕና እውን እቲ ተቃውሞ ሓይሊ ባዕሉ እውን ብዙሕ ግዜ ኣነ ናተይ ዕግበት እዚ ወብዙሕ ከማን ናይ ህዝቢ ዕግበት እንታይ ዝኸይድ ዘሎ እዚ ተቃውሞ ሓይሊ እውን ፈሺሉ እዩ ዝብል ክስታይ ኣሎ ማለት እዩ ሓድሽ ነገር ክርኢ ኣለዎ እምበር ሓድሽ ነገር ክፈጥር ኣሎ ሓድሽ መካኒዝም ሓድሽ መሪሕነት ሓድሽ ርእይቶ ኩሉ ሓድሽ ዝብል እዩ ዘሎ እቲ ከምኡ ዝብል ህዝቢ ናቱ ርእይቶ ይብሉ ለውጢ ኣይምፅን ይባዕሉ ህዝቢ ግን ከምኡ ዓይነት ርእይቶ ኣሎ ብዝተቃውሞ ሓይሊ ሕጂ ንዓኺ ዝድረኸክ ዘሎ እሲ እንታይ እዩ ኣነ ክፈልጥ ደል ኣለኹ ዝድረኸኒ ዘሎ እቲ ሓደ ከምቲ ዝበልኩ ማለት እዩ እዚ ቃልሲ ብቃልሲ ዝተዓወተ ናይ 14 ዓመት ዓብይ መስዋዕትነት ተፈዲሉ ብቃልሲ ዝመፀ ንሃገራዊ ኤርትራዊ ምጥርናፍ ሃገራዊ ሓይሊ ሒዙ ባይቶ ተኣሚሙ ጥርኑፍ ሓይሊ ስለ ዘሎ ሲ ደኩ ስለ ዘየለ ካልእ ሓይሊ ለውጢ ካልእ ዝኣምነሉ ካልእ ሓይሊ ለውጢ ደንበ የለን ብጀካ ናይ ባይቶ مسؤول ድማ ስዒቡ እቲ ናይ ህግደፋዊ ከምታ ዝበልካያ ህግደፋዊ ድዩ ንሕና ንዕኡ ክንከሶ ሓደ ካብቲ ፋሕ ከብል ዝግባእ ኣብ ሃይማኖት ኣብ ዓልየት ኣብ ቀቢላ ኣብ ኣውራጃ ኣብዚታት ናብ ሓይሉ መንገዲ ገይሩ ህዝቢ ነቂሑ መሰላቱ ፍትሕን ሰላምን ረህዋን ከምጽእ እሞ ንመሰል ክንድዝቃለስ ኣብቲ ካልእ ተዋፊሩ ክኸይድ ከም ዘለዎ ንሪኦን ኣብ ሚድያ ኩን ኣብ ካልእ ተጠምዚዙ ክኸይድ እዚ ንሪኢውን ኣለና ካብኡ ማለት እዩ ግን ኣብቲ ናይ ውሽጢ ባይቶ ግን ካብ ነብሱ ወከፍ ኣብ ውሽጢ ናይቲ ሽግራቱ ፀገማቱ ስጋዕ ሕጂ ዘይተፈተሐ ኣሎ እዩ ንስኡ ግን ንሕና መጣራነፊናን ሓይሊ ዝገበርናሉ ቃልስታትን መእከቢናን ሃገራዊ ሓይሊ ሒዙ ንኸደሉ እሱ ስለ ዝኾነ ሽግራቱ ፀጊና ንቅድሚት ፍታሕ ክንገብር እዩ ዝኣምነሉ ኣነ ዝኣምነሉ ሓረ ግደን ደቂ ኣንስትዮ ኣብ ሕቶ ናይ ብፍላይ ናይ ተቃውሞ ሓይሊ ዘይኮነ ኣብ ናይ መስርሕ ናይ ኤርትራውያን ሕብረተሰብ ኣብ ኩሉ ብሓፈሽኡ ድሒሩሎም ንኣብነት ጓል ኣንስተይቲ ኣብ ሰውራ ኤርትራ ብዙሕ ተራእዩ ዘለዋ ኣብ ተጋድኖ ሓርነት ኤርትራ ይኹን ወላ ኣብ ህዝባዊ ግንባር ይኹን ግደ ጓል ኣንስተይቲ ፍሉጥ ግደ እዩ ነይሩ እጃማ እውን ሩኡይ ነይሩ መስዋዕቲ ደረጃ ይኹን ዲ ብወፈየታት ይኹን እቲ ኩሉ ኣደ ይኹን ሓፍቲ ይኹን ተቃሊሳ
زي هاجرون بزي حجز قال سيتون أي متصنيرو حجي نريو زلنا جن نابنت نسخ حجي أبوزح أخيبات بين خريك أنت عينة حيليه بكزولو ربي إن شاء الله يملأ لكم إذا حيل خزق جن قلنا أنت تمزني خديجة نابنت سخسي تسفاي تقرصني خي نابنت حدا بين أخوكم قال سيتي أبزخون أخيبات تمسيز بزح أبجلا جلون بين ختريك وكل مجاشاتون خريجة محمد أهون اللخي تنحواتكي بصوت كده كنستيخا درجة بخيرة مارسيت رؤي نايدك كنستيو قدلة رؤي الله مالتي أبتقام حيلي يكون أبتي ولا حبر السبع أو شنخنا إرتراوهم انتي بخمي انتي تشجر نايدك كنستيو حجي تسقم نايدك كنستيو حجي نابتي دم بنايتي نتسادك نستيو محبر قوسا نقبرينا بولقه حرد عن كمية مزنوط صبق كل تميزان حجي محبراو نابرا أب أوروبا مس قلعة مس نابرا مس سرح عبيد أجمع كلت شجرات اللوي نبؤ متيا نبتي زخون نجر مدايات كت متيا كتقالس بفلا أنا خمزي أبتي مدايات نايك ألسي نمتاي بمرجز بمتكل كاب قالسي شحن شعت 270 عمت مهرتات حيزة سقع علي تلومي زي حل المتكل مرجز هزبي في التحير خبن هزبي ناتنوتو وسيمبر أبارنت عالمي وآتيو زلو ناتنوتو حرنتو قالسو كوغانا تصفالو هزبي إرترا حقيقة مسرحنا يتي قبؤ زلو منقستو أي مرد أنزبل التيم متكلاوي قالسي قنوع قالسي مجرشة إن شاء الله كبصحو نسيتي عامي رب العالمين هيبني نتي هزبي نخم محجاز حبرة سبي يعني سمواسم معني كم تزول كايو عبد الكريم حاوي من تايزي دك نستيون عني كنت مسأل لكن أب سلامة وسلفي أب كل مدايات نزخون متوافرنت نبلينا جن تعاقمتات كميوتي متيكا بدرجة نقحات كتلو حادي كلا أي كمان محبراو نبرالو تتسقم قال وين تي توافرنت كم تيز نبرة أب قد لي تعنيحو متكلاوي قداي كوب تحل النزبل زي حل قال بتبعتك أي حلفنا تايس كمن أبقرنا خويلو أجوهي تقالسي خيدي ولا أنا قلعت أنا قلعت حزلكي أنا حجزكي مورال كبارنا تقال سيتن من تاي زبزح قالسي قال سيتن تزيد حوسته أي عوتني ولا وفيات مسيخا ولا ابن حد بدرجة نقحت قال سيتن ترى أنا قحت خوينا لسه زيادة أدمعيت ولا بزح برد سبنا قمة وزلنا رأيو قال سيتي أبينا درجة بس يحلل في الله بشودن كم تبعراري مسؤول تماطات ينوز خيد جن مستنا يرترى قال سجن متقال سيتي بتعمي عاد حراز الله أبكال دحن تريئة إذا حدا يشجر له أبي إرترى تخلعون ولا زي حدش جنريشن ون نحنا زناي هاجر فقرن ناي قالسي دليتن أي ورثنايون السون كذا دحن كالي جزء كأسينا ناتو عبي خستاي عبي تبعي ناتو حجسي كمي تريئو مالتيو خمي في التحت تناداليو تي محبراو نابرا شجرنا يتي نابرا أبو وشت جزء مسدقة كله دقة قديفة نب استكت قوي أي تخلين حدا كم أون حاجة زي مالتي سنتا تحطيسي زي أجريس كان دخي قدلت نايتي وتبعتها يونس قالوا مالتي يعني سوين حدا مورال زيد تقالسي وصي جامكي أبركت زي بلون وتبعتها يون أبقولنا خوينو يلن ناتون قدلس حلفنا تسكم ده زي حلفنا وخناتات زوين على يكاب تم دك تبعتيوسي بخلت شنخيو نساخ خيد كله دقفو نسوين خيد كله كدقفه زيني هاجر قداي ناي كله سلازخونه سلازي زد خمتات على كم أنا قحت زحريت محبراو نابراني أوروبا أو قليل نجار كم زي كونه يعني أمريكا قليل نجار كم زي كونه زي تاتوين أو قمت بستايوني جلس علناين أبو كونغوس كوس كلنا مالتي حجي سخون أول نايتا كوميتي نايتا هجراوي جوباء خلي هجراوي جوباء معوات زبل أب شامبر راي ستوكولم اللقي ستيل اللقي أبتنا جنزب وجوسجاس ناي جنزب ونا ودارجا كابتن نطفات عملاتي خمالتيو حجي ليلة مزام محور زيا انتهي تكون برنامج وانتي تخاذت التمدم نحفلتو زي مدب حجي أبتي تأخذ بالنا فاينانس قداي كوا أو يلخون جن أبتي حفشة وناي شما قلة وسقاس نتي هزبي تي كونغرس دوكومنت هزبي أبيلو
ብዙሕ ኣኼባታት ኣካይድና ብዙሕ ጻውዒት ጌርና እትነቲ ኮንግረስ ናይ ስታድ ጋርድ ዘሎ ውሽጣዊ ሕጊ ንዕኡ ኣንቢቡ ተረዲኡ ሰነዳት ማለት ከ ሰለስተ ሰነዳት ዘሎ ንዕኡ ኣንቢቡ ተረዲኡ ዳሕራይቲ ተሳታፍነቱ ክገብርቲ ህዝቢ ማለት እዩ ሰነዳት ወዲኩም መሮ ወላ እሱ ኣንቢብና ወዲና ኢና ብቲ ኣኼባታት ዝተካየደ ማለት እዩ ዝሓለፈ 3-4 ወርሒ ሕጂ ኣብቲ ሽማግላኣቲና ድማ ጎስጓስ ናብ ካልኣይ ጉባኤኡ ንምሽብሻብ ብፋይናንስ ጉዳይ ብሞራል ብኩሉ ኩነት እቲ ህዝቢ ተረዲኡ ናይ ባይቶን ዲሞክራሲያዊ ለውጢ እሱ ጥራሕ እዩ ሓደ መንገዲ እንታይ መደባት ሰሪዕኩም ኣለኹም እቲ መደብ እንታይ እዩ ሓደ ናይ ሚድያ ጉዳይ ከምኡ ከማን ፋይናንስ ጉዳይ ከኣኒ እቲ ህዝቢ ጎስጓስ ገይሩ ማለት ፋይናንስ ጉዳይ እንድሕር ዘይብሉ ምንቅስቃሳቱ ሕጹር እዩ ማለት እዩ ስለዚ እቲ ህዝቢ ብንቕሓት ሪኡ ነቲ ስልጣን ህዝቢ ንምርካብ ከድግፎን ክሕግዞን ከም ዘለዎ ነዚ ሓደ ካብዚ ኮፊና እቲ ጉባኤ ማለት ዲ ንጉባኤ ንኻልኣይ ጉባኤኡ ንምሽብሻብ ማለት እዩ እቲ ጉባኤ ሕጂ እቲ ከምቲ ኣብ ናይ ዓረብ ኢንተርቪው ዘግበርኮ ንሓውና ሳልሕ ሰባሕ ኣብ ኣዲስ ኣበባ እዩ ክግበር ተባሂሉ ዘሎ ንሱ ግን ኣባል ባይቶ ስለ ዝኾነ ብዝያዳ ገሊፅዎ ማለት እዩ ካል ኣልተርናቲቭን ኣሎ በዚ ናይ ኩነታት ናይ ኢትዮጵያ ዘሎ ሕጂ ምናልባት እዚ ተገበረ ኣዲስ ኣበባ ናብ ካል ክግበር ይከኣል እዩ ዝብል ኣሎ እስኹም ከም ህዝቢ ኸ እንታይ ርእይቶ ኣለኩም ንኣብነት ብኩነታት ናይ ኢትዮጵያ ሕጂ ኣብ ኣዲስ ኣበባ ተዘይተገበረ ዓቕምታት ኣሎ ዲብ ካል ክግበር ዝግባእ እዚ ከምዚ ሕጂ ዝረኣየኒ ዘሎ ኣነ ስጋዕ ሕጂ ዝፈለጥናዮ መዓሲ መዓልቲ ሰዓት ዕለት ዝተወሰነ ስለዘየለ እዚ ክብል ኣይክእልን ማለት እዩ ኣይመፀንን ኣነ ኣይፈልጦን እቲ ቦታ እውን ዓቕምታቱ ክንመዝን ውን ሕጂ እዩ እቲ ምንቅስቃሳት ኣብዚ ሽማግለ ዝግበር ዘሎ ሕጂ እዚ ኣብዚ ኣግሬሽን ናይቲ ሚድያ ነቲ ህዝቢ መፂካ ንቕቃሑ ምርድኡ ከምኡ ውን ኣብ ባይታ ኣብ ሚድያን ብኩሉ ሸነኻቱ ወስጋሳት ተኻይዱ ንኻልኣይ ጉባኤኡ ዕውት ኮይኑ ክኸይድ ነቲ ዓቕምታቱ ክንፈልጥ ማለት እዩ ሕጂ ግን ኣነ ይረኣየኒ የለን ኣበይ ቦታ እዩ ክኸውን ምስ ምንታይ ዓቐን ዝብል ቀዳማይ ነገር ተወሲኑ ኣይተነገረን መዓልቲ ዝፈልጦ የለን ማለት እዩ ኣነ ካልኣይ ከኣነ እቲ ናይ ፋይናንስ ጉዳይ ብሕጂ ኢና ንጅምር ዘለና ጀሚርና ነቲ ህዝቢ ሓጊዙ ብሞራል ይኹን ብፋይናንስ ጉዳይ ክኸይድ ገለገለ ዝወሰንኩሞ ኣሎ መስለኒ ክፍሊት ንሓደ ውልቀ ሰብ እንደዚ ነቲ ቁሩብ ነቶም ሰብ ጥሪት ዘለዎም ወይ ከዓ ገለገለ ናይ ቢዝነስ ዝኾኑ እሱ ገለ ክገልጽ የደ ትኽእል ከም ሓበሬታ ንውልቀ ሰብ 200 ንውድባት ከኣኒ 1000 ተባሂሉ ተወሲኑ ኣሎ ማለት እዩ ውድባት ጥራሕ ወላ ንኻልኦት ውን ንኻልእ ውን እቶም ናይ ፎረታ ግስ እንታይ ይበሃል ዘለዎም ንግዲ ይኹን ገለ ንዕኦም ውን ኣብ ነፍሲ ወከፍ ከይድና ማለት ብዙሕ ዝበለ ከምቲ ዓቕምታት ንሶም ኮፊዎ ዝኽእሉ ማለት እዩ እዚ ኩሉ ገንዘብ ሕጂ እቲ ጉባኤ ብናይ ነብስኻ ምኽኣል ዝብል ጨርሖ ስለ ዝኾነ ድዩ ቅድሚ ሕጂ ንኣብነት ናይ ኣዋሳ ኩሉ ኢትዮጵያ ትኸፍሎ ነይራ ሕጂ እቲ ጉባኤ ብናይ ኤርትራዊ ዓቕሚ እዩ ክካየድ ማለት እዩ ንሱ ሕጂ እቲ ጉዳይ ብኻልእ ንሕገዘሉ መንገዲ የለን ከምቲ ናይ ኣዋሳ ዝነበረ ብናይ ኢትዮጵያ ደገፍ ናይ ፋይናንስ ጉዳይ ይኹን ወላቲ ቦታ ነይሩ ሕጂ ግን ነብሱ ክኢሉ ነቲ ካልኣይ ጉባኤኡ ንክበፅሖ ዝፅበዮ ዘሎ ዓቕምታት ቀሊል ነገር ኣይኮነን ባይታ ከሎ ዶ ተስፋብቲ ህዝቢ ዳርጋ እቲ ሞራሉ ይኹን ዳርጋ ታሕቲ እዩ ዘሎ ታሕቲ ደረጃ እዩ ዘሎ ከመይ ትርእዮ እቲ ናይ ህዝቢ ኩነታት ህዝቢ ብጣዕሚ ማለት ብዙሕ ዓይነት ትረኽቡ ዶ ሕጂ ስምዒታት ናይ ኣዋሳ ነበረ ንኣብነትን ሕጂ ንኣብነት ነበረን ብጣዕሚ ይፈላለዩ ኣነ እንታይ መዝኖ ሕጂ ኣብቲ ናይ ሚድያ ይኹን ኣብ ካልእ ምንቅስቃሳት ብውልቀ ሰባት ኣብ ባይታ ስታይ ገሊኡ ባይቶ የለን ደሚሱ ዝብል ገሊኡ ከዓኒ ብጀካ ባይቶ ካልእ መልክዕ መንገዲ መምርሒ ንቅድሚት ንኸደሉ ምትእኽኻባትን የብልናን ዝብል ማለት እዩ ገለ ድማ ስለምንታይ ድሃይ ጥፊኡ ስለምንታይ ውሳነ ገይሩ ሓሊኡ ዘየብል ጠጠው ኢልና ኣለና ንክንድግፎ ብኩሉ መዳያት ዝብል ውን ኣሎ ስለዚ ተስፋ ህዝቢ ተፈላለዩ ስለዚ እንተ ተሰሪሑሉ ዝባይቶሲ ሓደ ነገር ለውጢ ከምፅስ ይኽእል ይበሃል እቲ እዚ ከምዚ ሕጂ ምንቅስቃሳት ገይሩ ኣብ ውሳነታት እንድሕር በፂሑ እቲ ዓቕምታት ናይ ባይቶ ዘይፈልጥ ነገርሲ የለን ምክንያቱ ቅድሚ ሕጂ ገንዘብ ውን ተዋፂሉ እዩ
ብዙሕ ገንዘብ ናይ ቀድም ሕጂ ህጹጽ ኣኼባ ዝነበረሉ ግዜ ኣብ ጀርመን ኣብ ውፍቲ ናይ ፋይናንስ ጉዳይ ነይረ ስለዚ ህዝቢ ኩሉ ትሰነድ ነይሩና እዚ ናይ ክሪቴርስ እንታይ ይባሃል ብኡ ጌርና ኢና ንልምን ነርና ሰብ ኣብየና ኣይነበረን ነብሱ ወከፍ ብዙሕ ገንዘብ ይወጽዩ ሕጂ እውን ተስፋ ኣሎ ዝብል ኣነ ተስፋ ከይቆረጽና ድማ ነቲ ኸልኣይ ጉባኤኡን ምሽብሻብካ ክንተዓጢቕናዮ ዘለናስ ኢንሻአላህ ረቢ ይሓግዝ እዚ ገለገለ ንኣብነት ውድባት ኣለዋ ማለተይሲ ነዚ ፕሮሰስ ወይ ከዓ መንገዲ ናይ ዝባይቶ ከም ማለተይሲ ዝዕንቅፎ ተጠዋቢሎን ዝነበራ ሕጂ ኳቲ ናይ ናተን ተናዘይተ ኮሚቴ በዓል ዶክተር ዩሱፍ መጽኦም ከለው በሺር እስሓቅ ገሊጾሞ ነይሮም ንስኹም ከም ህዝቢ ተራኹም ዳርጋ ኣብዚ ዳርጋ ሩእያ ኣይኮነን ንምንታይ ነቲ ኣብ ሽግር ዘሎ ኣብ ውድባት ንዑ ንምጽባብ ንዑ ንምቅራብ ነቲ ውድባት ምቅራብ ህዝቢ ብጣዕሚ ግድኡ ውሱን እዩ ሕጹር ማለት እዩ ኣብዚ ስንታይ ኣለኩም ከም ህዝቢ ግደ ገለ ውድብ ክትፍጨል ከላ ናይ ህዝቢ ኢድ ካኣትወሎ ኖ ምፍንጫ ላይ እንደሊና ንሕና ብሓደ ኢኹም ክንዎ ገለ ውድባት ካብ ባይቶ ወጽየን ብምኽንያት ይኹም ብዘይ ምኽንያት ከብል ከለዋ ኣብ ሓደ ናይ ምምላስ ደረጃውን ዓቕምታትን ናትኩም ግደውን ናይ ህዝቢ ሲ ድሒሩ ይዝር ኣነ ከምቲ ኣካል ብውልቀ ኣብቲ ናይ 6-5 ውድባት ተፈልየን ነቲ ኩነታት ጸገም ኣሎ ምስተባህለ ኣብኡ ሽማግለ ጸኒሐ ከዓ ዕርቂ ጌርካ ሽግር ፈቲሕካ ንቅድሚት ምኻድ እዩ ዝብል እቲ ሓድሽ ነጥቢ ዝለዓል ዝብል ግን በቶም ኣካላት ናይ ባይቶኹን ኣሰናዳእቲ ተገሊጹልና ንኹሎም ቶም ዘለዉ ግን ንሕና ሓጋዝ ግደ ተጻዊትና ኢናቶም ሽማግለ ተመሪጽና ዝነበርና ሽግር ተፈቲሑ ንቅድሚት ከይዱ ካልኣይ ጉባኤኡ ክኸይድ ከም ዘለዎ ዝብል ኣብቲ ግደ ነይሩኒ እቲ ግደ ዝተጻወትናዮ ድማ ዓብይ ነይሩ ግን ስጋዕ ሕጂ እውን እንተኾነ ኣብ ጸገም ኣሎ እዩ እቲ ጸገምን ሽግራቱ ግን ዝፍተን ተፈቲኑ ንቅድሚት እቲ ካልኣይ ጉባኤኡ ክኸይድ ከም ዘለዎ ኣነ ዝርኢ ዘለኹ ስለዚ እቲ ናይ ውድባት ገለገለ ውድባት ናተን ምውፃእ ወይ ከዓ ናተን ሽግራት ምስቲ ናይ ጉባኤ ክትኣሳሰር ይብሉን ማለት እዩ እቲ ሽግር ጸገም መጺኡ ሓደ ካብቲ ዕንቅፋታት እውን ንዕኡ ኣሊኻ ናይ ዕርቂ ጉዳያታት ተኻይድ እዩ ብዓበይትን ናእሽቱን ከም ዝብሎ ጸናሕኩ ዕርቂ ክግበር ከም ዘለዎ ብሓባር እዩ ሓባራዊ ቃልሲ ዝዕውት ሓቢርካ ነቲ ጉዳይ ክብጻሕ እዩ ድማ ስጋዕ ሕጂ ክቃለስ ጸኒሑ ዘሎ ተባይቶ ሓደ ካብኡ ማለት እዩ ሕጂ እውን እንተኾነ ተዓዊቶም ነዚ ናብ ካልኣይ ጉባኤኡ ከኣቱ እዩ እቲ መደብ ዘሎ ከምቲ ዝፈልጦ ኣነ ኦኬ ጽቡቕ ኣብ መጨረሻ ንህዝቢ እንታይ ትብልዮ ኣሎ ነቲ ጉባኤ ሓጋዝ ትብልዮ ወይ ከዓ ለብዋ ይኹን ነቲ ህዝቢ ናይ ክልተ ደቂቃ ንዓቐድል ክበኪ ኦኬ ኣነ ንህዝቢ እንታይ ልብዋ ከመሓላልፍ ደሊ እቲ ህዝቢ هو ደቂ ኣንስትዮ ኤርትራ ብሓባር ነቲ ሕጂ ጨንቂ ሽግር ኤርትራ ኣብ ምጽናት ስደት ሕማቕ ትርእዮ ኣብ ታሪክ ሕብረተሰብ ኤርትራ ተራእዩ ዘይፈልጥ ኩነት ተበፂሑ ዘሎ ተዓጢቑ ህዝቢ መሰላቱን ሓርነታዊ ቃልስታቱን ክዕውት ወዚ ናይ ለውጢ ንገብሮ ዘለና ከዓ ደጊፉ ብሚድያ ይኹን ብኩሉ መዳያት ናይ ፋይናንስ ጉዳይ ይኹን ብምኽሪ ብዘለዎ ዓቕሚ ሓጊዙ ጠጠው ኢሉ ከምቲ ምሽብሻብ ዝተገበረሉ ናይ ጂኔቫ 17000 ይኹን ኣብ ናይ ኒውዮርክ እውን ዴሊጌሽን ዝኣተወ ድሕሪኡ ዶ ሕጂ ድሕሪት ክንብል ኢሉ ዓብይ ቃልሲ ተኻይድ እዩ ካብቲ ጸላኢ ሕብረተሰብና ኤርትራ ስቕታ እዩ ነይሩ ስቕ ኢሉ ክዛረብ ኣይከኣለን ማለት ራዕዲ እሱ ተበንጢሱ ሕጂ ግን ነዚ ጉዳይ እዚ ኣብ ባይታ ሓጊዙ ንቅድሚት ክንከይድ ከም ዘለና ብፍላይ ትኩሉ ማለት ደቂ ኣንስትዮ ደቂ ተባዕትዮ ብሙሉእ ዓበይቱ ንኣሽቱ ተዓጢቑ ናብቲ ሓቀኛ መትከሉን መርገጹን ካልኣይ ጉባኤኡ ክበፂሑ ክዕወት ከም ዘለዎ ክገብር ናይ ኩሉቲ ህዝቢ ሓላፍነት ክገብር ኣለዎ ይብል ኦኬ ክቡራታት ተኸታተልቲ ቲቪ ራዳል እዚ ነይሩ ቃል ማሕተት ማለት እዩ ሓፂር ምስ ሓፍትና ኸዲጃ መሐመድ ጣሃ نحن ون بجدناون بزحات كم خريجة طه أبنت كوينا أبزخون بوتان ريان نطرح نحاول ودب زي كونس تكالاتنا كله ببيته يكون بود بعد درجة يكون ولا بقول سبب درجة يكون أب كل شجراتنا إرتران تحافلت حفتة سلزخونت
نعاخي زن حواتنا نستنها دكنا نعاخي يماسلن ندابلنا إن شاء الله كساب زمت زلو سمون دحان كنيو السلام عليكم حزو فر ولدنا فرني
حشنا نمتى نتعلم نتحلف عالم وتسب الدنيا وكفتم الزقر فريزة عابي أحوتي نتعلم زي علي وحلفا يتقر فردي يطرم فريح شنا ورني وتقوم فريح شنا